እዩ ንዓና ሆይ ሆይታ ፈኸራ። ዋጭ ዋጭ ቀዳሞ ዕንደራ ዓዘራ፣ እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ቀደም። ብሰዓት መዓልታት ዝትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሱ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ፣ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቅ ጥራይ ዓቕሊ ቀሪብ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሱ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን፣ ብሳላ ዓቕሊ ደሚቑ ጸሓይኩም። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ዜናታት ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ ብኽብሪ ንዕድመኩም። ናይ ሎሚ ኣርእስቲ ከም ወትሩ ሰፊሕ ዝኾነ ትሕዝቶ እዩ ክህልዎ። ብኹሉ መንገዲ ድማ ክንርእዮን ክንፍትሾን ክንፍትን ኢና። ኣገዳስነት ዘለዎ ነገር ድማ ክንረክብ ከም ንኽእል ርግጸኛ እየ። ዓለምና ኣብ ዝቐልጠፈ መንገዲ ትቕየር ኣላ። ኣብ ዞባና ዝግበር ዘሎ ምንቅስቓሳትን ኣሰላልፋን እውን ንዑ ዝመስል እዩ። ስለዚ ንኹሉ ጽቡቕ መረዳእታ ንክህልወና ኣጣሚረ ከርእየኩም ክፍትን እየ። መጀመርያ ግን በዚ ክንጅምር ኢና። ላይክ ምግባር፣ ሰፖርት ምግባር፣ ሼር ምግባር ልዑል ኣገዳስነት ኣለዎ ነቲ ስራሕናን ድኻምናን እሞ። ምክንያቱም የባህር በር አለመኖሩ ይሄ ከፍተኛ የኢኮኖሚ የምጣኔ ሀብት ጉዳትን ስለሚያስከትል በኢትዮጵያ መንግስት በኩል የሚደረገው በሰላማዊ መልክ፣ በዲፕሎማሲ መልክ የባህር በር ለማግኘት የሚደረገው ጥረት እጅግ በጣም አስፈላጊና መሆንም የሚገባው ነው። ከም ንሪኦ ዘለና፣ እዚ ትሪእዎ ዘለኹም ኣምባሳደር ናይ እስራኤል ኣብ ኢትዮጵያ እዩ። እዛ ቪድዮ እዚኣ ባዕላቶም ነዚ ዝተፈላለየ ናይ ባሕሪ ምልክታት እናገበሩ ባንዴራ ናይ ክልቲኤን ሃገራት ገይሮም ንፕሮፓጋንዳ ዝጥቀሙላ ዘለዉ ሓንቲ ኣገዳሲት ቪድዮ እያ። እሱ ድማ ኣምባሳደር ናይ እስራኤል ኣብ ኢትዮጵያ ንሕቶ ናይ ኣፍደገ ባሕሪ ናይ ኢትዮጵያ ናይ ኣብይ ኣሕመድ ከም ዝድግፎን ብሓደ ደገፍ ከም ዝሃቦ ገይሮም እዮም ዝገልጽዎ ዘለዉ። እቲ ዘረባ ዝብሎ ዘሎ ንሱ ግን ኢትዮጵያ ብሰላማውን ብዲፕሎማስያውን መንገዲ ኣፍደገ ባሕሪ ንኽትረክብ ትገብሮ ጽቡቕ ምዃኑን ኣገዳሲ ምዃኑን እዩ ዝነግር ዘሎ። ብሰላማውን ብዲፕሎማስያውን መንገዲ ክበሃል ከሎ፣ በዚ መንገዲ እዚ ንኢትዮጵያ ኣፍደገ ባሕሪ ዝኸልከለ ሃገር ከ ነይሩ ድዩ ኣብቲ ቀርኒ ኣፍሪቃ ንዝብል ድማ የለን። እንተኾነ ኣጀንዳ ንክኸውን እንተኾይኑ፣ ድራማ ንክኸውን እንተኾይኑ፣ መጀመርያ እንታይ ክትገብር ክትክእል ኣለካ? ኩሉ ግዜ ድራማ ክትፈጥር ክትክእል ኣለካ። እቲ ድራማ ናይ ኣፍደገ ባሕሪ ድማ ንሳቶም ብኩሉ መንገዲ ንዕኡ ለይትን መዓልትን ኣብ ምስራሕ እዮም ዝርከቡ ዘለዉ። ኣብይ ኣሕመድ ይኹን ካልእ፣ እዚኣ ቪድዮ እዚኣ ብምንታይ ኣተሓሒዘ እየ ዝበኩም ዘለኹ? ንሳቶም ኣካል ናይቲ ኢንተርናሽናል ኮሚኒቲ ናይ ኣፍደገ ባሕሪ ሕቶ ናይ ኢትዮጵያ ይቕበሎ ይድግፍዎ እዩ ብዝብል ብዙሓት ኣምባሳደራትን ዲፕሎማትን ኢንተርቪው እናገበሩ የቕርብዎ። እቲ ዝብልዎም ግን፣ እቲ ዝዛረብዎ ዘሎ ዘረባ ወላ ሓንቲ ንኤርትራ ይኹን ንካልኦት ሃገራት ፀገም ክፈጥር ዝኽእል ኣይኮነን። ስለምንታይ? ብሰላማዊ መንገዲ ኣፍ ደገ ባሕሪ ንክትረክብ ነቲ ሃገር ዝኽልክል ሓይሊ ስለ ዘየለ። ከም ዝገብርዎ ዘለዉ፣ እዚ ኩሉ ንሪኦ ዘለና ካርታ ኢትዮጵያ ብዝደለየቶ መንገዲ ኣፍ ደገ ባሕሪ ክትረክብ ትኽእል እያ ብዲፕሎማሲ። ብዲፕሎማሲ ግን እንካን ሃባን ማለት ኣይኮነን። እንካን ሃባን ንስኻ ተምፅኦ ዘለኻ ሓሸውየ እዩ። ሕጂ ንመለስ። ሶማልያ ኣብዚ ጉዳይ ለንቀነ ሓደ ዓብዪ ኣርእስቲ ኣንቂዳ ኣላ። እንታይ እዩ እስኸ? እስከዚኣ ስምዕዋ። Hello and welcome. We begin with the latest from the Horn of Africa, a region emerging as a hotspot for geopolitical tensions. In a dramatic development, Somalia has offered the US exclusive operational control over its strategic ports on the Gulf of Aden. This is according to a leaked letter from Somali President Hassan Sheikh Mahmoud to his US counterpart Donald Trump. Now, Somalia's offer includes ports and military bases to bolster American engagement in the region, ensuring uninterrupted military and logistical access while preventing external competitors. እንታይ ኢና ንሰምዕ ዘለና ኣብዚ? ሶማልያ፣ መራሒ ናይ ሶማልያ ሓሰን ሼክ ማሕሙድ ምስ ኣሜሪካ፣ ኣብ ኣሜሪካ ሓደ ዓብዪ ሎቢ ገይሩ ከም ዘሎን ናይ መንግስቲ ናይ ኣሜሪካ ንዶናልድ ትራምፕ ንምእማን ድማ ኣብ ጉያ ከም ዝርከብ፣ ምክንያቱ እንታይ ዝብል ወረ ዝያዳ ፅንፅንታ ከም ዘሎ ወይ ተደጋጋሚ ይስራሓሉ ከም ዘሎ፣ ኣብ ዶናልድ ትራምፕ ነቲ ናይ ሶማሊላንድ ሕቶ ከም ሃገር ሬኮግናይዝ ገይርዎ ዓቢ ቤዝ ክገብር ከም ዝኽእል እዩ ዝንገር ዘሎ። ነዚ ጠጠው ንምባል ድማ ሶማልያ ንሕና ባዕልና ወደብ ክንበኩም ንኽእል ኢና፣ ናብኡ ዘኽይድ ምክንያት የብልኩም ብምባል ነቲ ኣሜሪካ ምስኡ ክዘራረቡ ከም ዝደልዩ ዘለውን ኣፍ ደገ ባሕሪ፣ Somalia is prepared to offer the US exclusive operational control, exclusive operational control over the ክልተ በርበራን ገለመለን air bases as well as the port of Berbera and Bosaso። ስለዚ ባዕልና ክንበኩም ኢና፣ ንሶማሊላንድ ሲ ሪኮግናይዝ ምግባር ኣየድልየኩምን እዩ ብምባል ይፅዕሩ ከም ዘለዉ፣ እዚ ድማ ነታ ሶማሊላንድ ትበሃል ሃገር ከም ሃገር ከይኮነት ከላ ፍቓድ ክንበኩም ንኽእል ኢና፣ ኣብኡ ንክትሰርሑ ከም ሃገር ትእውጁላ ምክንያት የብልኩምን ብምባል ናይ ሶማልያ ዓቢ ፃዕሪ ይግበር ከም ዘሎ፣ ግን ሶማልያ ከ ንምዃኑ ከምኡ ንክትገብር ዓቕሚ ኣለዋ ድዩ ዝብል ዘረባ ድማ እናተዘርበ እዩ ዝመፅእ ዘሎ ማለት እዩ። እዚ ንሪኦ ዘለና እስራኤል ነቶም ፈለስጢማውያን ንክትሰጉግ ትፍትኖ ዘላ፣ እቶም ዝበሃሉ ዘለዉ ወደባት ቦሳሶ ዝበሃል ኣሎ፣ በርበራ፣ ከምኡ ድማ እዚ ባለዶ ገለ ድዩ ዋላ ገለ ዝበሃል ካብዚኣቶም ናብ ዝመረፅኩሞ ክንበኩም ንኽእል ኢና እዩ ዝበሃል ዘሎ። ተሰማዕነት ክረክብ ይኽእል ዶ? ኣሜሪካ ምስ ሶማልያ ተረዳዲኦም ነዚ ንሱ ዝብሎ ዘሎ ሰሚዖም ናብ ምትግባር ክንዲ ምንታይ ስጉምቲ ክወስዱ ይኽእሉ? ምክንያቱ እቲ ሶማልያ ዝበሃል በቲ መቓድሾ ምሉእ ብምሉእ ተቆፃፀርነት ዘለዎ ኣይኮነን። ንኣብነት እዚ ቦሳሶ ዝበሃል ዘሎ ሓደ ኢማራት ኣብኡ እዩ ዘሎ። ኢማራት ምስቲ ፑንትላንድ ኮይኑ ነታ ቦታ ሒዝዋ ኣሎ። ኣብ በርበራን ቦሳሶን ኣብ ክልቲኡ መን ኣሎ? ኢማራት ዝበሃል ሓይሊ ኣሎ። ስለዚ እቲ ኣብ መቓድሾ ዘሎ መንግስቲ ናይ ሓሰን ሼክ ክንድኡ ፅልዋ ክህልዎ ይኽእል ዶ? ክህብን ክገድፍን ባዕልካ ዘይትቆፃፀሮ ቦታታት ዝብል ዘረባ ብፍላይ እቶም ፀላእቲ ናይ ሶማልያ ብዝሰፍሐ መንገዲ ዝዛረብዎ ዘለዉ እዩ። ኩሉ እዚ ንሪኦ ዘለና ድማ ኣብ ዞባና ሓደ ዓቢ ናይ ጂኦፖለቲካዊ ክርፍስ ይካየድ ከም ዘሎን ኣብ መወዳእታ እዚ ጉዳይ እዚ ናበይ ክምዕብል ከም ዝኽእል ድማ ቀስ ኢልና ክንሪኦ ኢና። ሓደ ካልኣይ ከርእየኩም እየ ከነተሓዞ ስለ ዝኾንና ኣብ ሶማልያ ዝግበር ዘሎ ድራማ ምትእትታው ናይ ብዙሓት ሃገራት ንርኢ ጸኒሕና። ንቐጽል። Now to South Sudan, and there's growing concern that tensions there could prompt a return to civil war. That's after authorities arrested Vice President Riek Machar on charges of trying to stir a rebellion. A peace deal reached in 2018 between South Sudan's President Salva Kiir and Machar appears to be unraveling. Clashes between their forces in the capital, Juba, have sparked fears of a full-blown civil war. ካልኣይ ድማ ኣብ ደቡብ ሱዳን ድማ እቲ ኣብ መንጎ ክልቲኦም ሓይልታት ናይ ደቡብ ሱዳን ዝግበር ዘሎ ፕሬዚደንትን ምኽትሉን ዝነበረ ሕጂ ድማ እቲ ምኽትል ተኣሲሩ ከም ዘሎ ናብ ሓደ ዓቢ ሲቪል ዎር ክኸይድ ከም ዝኽእል ብየማንን ብጸጋምን ሚድያ እንኮላይ UN ኣጠንቂቑ ኣሎ። እዚ ንሪኦ ዘለና ቀርኒ ኣፍሪቃ ኣብ ከመይ ዝበለ ቀውሲ ኣብ ከመይ ዝበለ ሓደጋ ወዲቑ ከም ዘሎ ንምግንዛቡ ዝኣክል ጥራይ ኢና ንርኢ ዘለና። እዚ ሕማቕ ንኸነውሪ ወይ እውን ሕማቕ ንኽንነግር ካብ ሕማቕ ዝነገርናዮ ንረኽቦ ረብሓ ስለ ዘለና ኣይኮነን። No, absolutely not። ኣብ ከባቢና ኣብ ቀርኒ ኣፍሪካ ሓደ ዓቢ ሕማቕ ደበና የንጸላሉ ኣሎ። ሱዳን፣ እቲ ሰሜን ሱዳን ማለት እዩ፣ ከርእየኩም እየ ሕጂ ናበይ በፂሑ ከም ዘሎ ብዝሰፍሐ ንሪኦ ኣለና። ካርቱም ሓራ ወፂኡ ኣሎ፣ ካልእ ክፋላት ናይ ሱዳን ሓራ ወፂኡ ኣሎ። ንኣብነት ነዚ ናይ ደቡብ ሱዳን ከይተመለስኩ ከለኹ ክልተ ቪድዮታት ክበኩም እየ። ሓደ እዛ ቪድዮ እዚኣ እስከ ረእይዋ። ሕዝን ክትብሉ ኢኹም። እዚ ትርእይዎ ዘለኹም ስእሊ ናይ ኸርቱም፣ መጣር ኸርቱም ወይ ከዓ ኤርፖርት ናይ ከርቱም፣ መደብ ሓይሊ ኣየር ወይ ከዓ እቲ መዕረፊ ነፈርቲ ናይ ካርቱም ሱዳን ዝነበርና ንፈልጦ ኢና። ለፈት መጣር ክበሃል ከሎ ብኡ ተጠዊና ንኸዶ ዝነበርና ኢና። እተን ነፈርቲ ከመይ ዓንየን ኣለዋ? ክንዲ ምንታይ ትሕተ ቅርፂ ዓንዩ ኣሎ ኣብዚ ሃገር እዚኣ? Billions and billions of dollars። ካርቱም ኣነ ክዝክር ከለኹ 2008 እየ ካብ ወፅየ፣ ማግኒፊሰንት ከተማ እዩ ነይሩ። ብፍላይ ኣብ በዓል ሪያድ ዝነበረ ህንፃታትን ሃብቲ መኻይናት ኣብኡ ንሪኦ ዝነበርና ካልእ ኣርእስቲ እዩ ነይሩ። እንታይ እሞ ክኸውን? ፅቡቕ ፖሊሲ እንተደይ ጌርካ፣ ንሃገር ብሓደ ዘሕድር ሕግታት ተደይ ኣተኣታቲኻ፣ ኩሉ ዝሃነፅካዮ ንታሕቲ እዩ ዝወርድ። እዚ ድማ ናይ ሳይንስ ፊክሽን ወይ ከዓ ናይ ሆሊውድ ፊልም ኣይኮንካን ትርኢ ዘለኻ። ብኣካል ሱዳናውያን ባዕሎም ቀዲሖም ዘውረድዎ ኢና ንርኢ ዘለና። ናይ ካርቱም ዕንወት ንብዙሕ ህዝቢ፣ ንብዙሕ ዓለም ዘሰንበደ ኩነታት ንርኢ ኣለና። እዚ በቲ ሓደ ገፁ ክንሪኦ ከለና፣ ካልኣይ ድማ ካብ ካርቱም ዝወፀ ቪድዮ ድማ ክልተ ከርእየኩም እየ። ካብ ሱዳን ዝመፅእ ዘሎ እዩ እዚ ኸዓ። እዚ ንኣንፈት ሓሪራ ኣብ ዝግበር ዘሎ ለይታዊ ጉዕዞ እዩ፣ እዚ ሰራዊት ትግራይ። እዞም ንሪኦም ዘለና ሰራዊት ናይ ትግራይ፣ ናይ ትግራይ ወተሃደራት ምስ RSF ኮይኖም ዝዋግኡ ዘለዉ እዮም። ባዕሎም ዝቐድሕዎ እዩ እዚ። እንታይ ከም ዝመስሉ ትግርኛ እዮም ዛረቡ። ሙሉእ ለይቲ ትሪእዎ ዘለኹም እዩ ማለት። ዋይ ገፁ። ኖርማል እዩ። እወይ ፀጉሪ። ዋይ ዋይ ድሙ ማለት። ትሪእዎ ኣለኹም እቲ ባንዴራ ኣብ ታሽሞም ዘሎ ናይ ሱዳን ክዳን እዮም ተኸዲኖም ዘለዉ። ኣብዚኣ ሓንቲ ሪፖርት ወፂኣ ነይራ፣ ኣተሓሒዘ ክበኩም እየ። This is very important፣ እቲ ሰብ ክርድኦ ዘለዎ። ኣብ ጉዳይ ናይ ሱዳን ሻዕብያ ኣትዩ ይሕግዝ ኣሎ ገለገለ እዩ ዝብሉ። ዝኾነ ዝተረጋገፀ፣ ከምዚ ብቪድዮ ዝተረጋገፀ ነገር ከምዘየለ። እንተኾነ ሓደ መፅሄት ናይ The Times ዝብል፣ according to The Times እንታይ ዝብል ኣውፂኦም ነይሮም? ሓደ ፓራግራፍ ናቱ ቀዲሖም ኣውፂኦም ነይሮም። They have many snipers deployed in the tall buildings, Sergeant Major Hassan said. That's what makes it so hard. The RSF's best snipers come from Ethiopia. ስለዚ እቶም ስናይፐራት ናይ ኢትዮጵያ፣ ናይ RSF ዕጡቕ ምልሻ፣ መብዛሕትኦም ኣብ ዓበይቲ ህንፃታት ናይ ካርቱም ስናይፐራት ኣቐሚጦም ከም ዘለዎም፣ ብዙሓት ስናይፐራት ከም ዘለዎምን፣ ኩሎም እዞም ስናይፐራት ናቶም ድማ መብዛሕትኦም ንሳቶም ድማ ካብ ኢትዮጵያ ዝመፁ ምዃኖም። And guess what? ኣብይ ኣሕመድ ኣብ ትሕቲ ቁፅፅር ናይ ኢማራት ስለ ዝኾነ ስናይፐራት ተሰልጢኑ መዓት ሰራዊት ኣለዎ፣ ደሞዝ ክንገብረልኩም ኢና ተባሂሎም ናብኡ ዝኸዱ ከም ዘለዉ ኢና ንርኢ ዘለና። እንታይ ይብለኩም ነይረ? ኣብ ሱዳን ዝግበር ዘሎ ሻዕብያ ምትእትታው ዝገብሮ ዘሎ ክንደይ ኣላ ነገራት ዘይርዳኣ ዕግርግር እትገብር እተጉርዕ ሰባት ንሰምዕ ኣለና። ንእሽተይ ኣብ ድሕሪት እንድየ ክገብሮ ደልየ ነይረ፣ ግን ንመረዳእታ ዝኣክል ክበኩም ዝደሊ ቀጻሊ ንሰምዖ ዘለና ዘረባ ማለት እዩ። ትግራይ ክሰርሕ ሸውሃት የብለይን። በዓል ደብረጽዮን፣ በዓል ገለመለ ንኢሳያስ መጽዮም መዓልታዊ ልምንዎ ኣለዉ። ኣብ ናትና ፖለቲካ እቶ ኣድሕነና፣ ንትግራይ ኣድሕና፣ ንኢትዮጵያ ኣድሕና ዝብል ጽንጽዋይ መጺ ኣሎ። ወዲ ኣፈወርቂ፣ ኣነ ብኣይ ወገን ምስዚኦም ሰባት ክሰርሕ ክዛረቦም ከማን ሸውሃት የብለይን። ይቕሬታ። ምኽንያቱ ካብ ኣዲስ ኣበባ ክሰጉና ከለዉ ከም ከብት፣ ከም እንስሳ፣ ከም ኣባጊዕ እዮም ሰጒጎምና። ሕጂ እዚ ዓይነት ስነ መጎት ክዝረብ ከሎ ተራ ሰብ ክብሎ ዝኽእል ሓሳብ ከም ዝኾነ ርዱእ እዩ። እዚ ተራ ሰብ ምናልባት ኣቐዲምካ ንህዝብኻ፣ ነቲ ህዝቢ ትምህርቲ ምሃብ ኣገዳስነት ክህልዎ ይኽእል እዩ። ሓደ ሰብ ኣብ ኣክቲቪስት ኣብ ሶሻል ሚድያ ከምኡ ስለ ተዛረበ ግን መንግስቲ ፖሊሲ ናቱ ኣብዚኣቶ ኣብዚ ኣክቲቪስት ኣብ ሶሻል ሚድያ ዘለና ኣባና ተመርኪሱ ንሕና ስለ ዝፈተናዮን ዝጸላናዮን ፖሊሲ ናይ መንግስቲ ክቕየር ይኽእል ማለት ኣይኮነን። ኣብዚ እንታይ ንርኢ ኣለና? እንታይ ከርእየኩም ጸኒሐ? እቲ ኲናት ገንዘብ ዘለዎ ሓይሊ ኢማራት ስለ ዘሎ ኣብኡ ዝደለዮ ክገብር ዝኽእል ኣመና ዓቢ ባጀት ከማ ዘየድልዮ ኢና ንርኢ ዘለና። ኣብ ሱዳን ካብ ካልኦት ሃገራት፣ እዚ ካብ ትግራይ ዝመፁ ውሑዳት እዮም። ካብ ዝተፈላለዩ፣ ካብ ደቡብ ኣፍሪቃ ዝመፁ ኣለዉ፣ ካብ ሞሮኮ ዝመፁ ኣለዉ፣ ካብ ምዕራብ ኣፍሪቃ ዝመፁ ኣለዉ፣ ካብ በዓል ኮሎምቢያ ዝመፁ ኣለዉ። ብገንዘብ ተቖፂሮም ምስ RSF ኮይኖም ዝዋግኡ ዘለዉ። ክንደይ ግዜ ኣምፂኤልኩም ኣለኹ ቪድዮታት ኣብዚ። እቲ RSF ሽም ደኣ እዩ እምበር ኣብ ውሽጡ መዓት እንታይ ሽም እዩ ዘሎ። እዚ ናብ ሱዳን ገፁ ናባና እንተዝቐርብ ነይሩ እንታይ ከጋጥመና ከም ዝኽእል ትፈልጡ ዶ ክብል ከለኹ ካብ ዝተበጊሰ ኤርትራ እዚ ካርታ ዝረእይዎ ስቕ ኢልካ ኣብዚ ዘዘርከበ ክዛረብ ንዑ ክምለስ እኳ ድሌት ተዘይብልና እዚ ካርታ ዝረእይዎ ቀርኒ ኣፍሪቃ እንታይ ይመስል? ኣብ ሱዳን ዘሎ ኩነታት ንፈልጦ ኢና። ኣብ ኢትዮጵያ ዘሎ ሰሜን ናይ ኢትዮጵያ ትግራይ እዩ ዘሎ፣ ትግራይን ዓፋርን እዩ ዘሎ። ክልተ ቦታታት እዮም ዘሎ። ሰሜን ናይ ኢትዮጵያ ኣምሓራ፣ maybe ትግራይ፣ ከምኡ ድማ ዓፋር። በዚ መንገዲ ገይሩ እዩ ናብ ውሽጥና ሕንፍሽፍሽ ከምፅእ ዝኽእል። ኣብ ሱዳን ብወገንና እንተመፂኡ ንከሰላ ወይ እውን ንካልእ እንተዝቆፃፀር ነይሩ፣ ልክዕ ከምዚ ሕጂ ንሪኦ ዘለና ብገንዘብ ዝተቆፀሩ ሰባት ገይሩ ናብ ውሽጢ ኤርትራ ግብረ ሽበራዊ መጥቃዕቲ ድዩ፣ መፈንቅላ መንግስቲ ድዩ፣ ካልእ ፖለቲካዊ ፀገም ድዩ ንክፈጥር ብዙሕ ፀቕጢ ክገብር ዝኽእል ዓቕሚ ዘለዎ፣ ገንዘብ ዘለዎ ሓይሊ ኣብኡ ኣትዩ ዘሎ። ስለዚ ኤርትራ እቲ ፀገም ኣብ ውሽጥኻ ምስ መፀካ፣ ሽዑ ንዓ ክተት ምስ ተባህለ፣ ምስ ወፁ እዚኣቶም ኣብ ዝርድእሉ ደረጃ ምስ ተበፅሐ ስጉምቲ ንክውሰድ እዮም ዝደልዩ ዘለዉ። ኤርትራ ዝገብር ዘሎ ግን እቲ ፀገም ኣብ ውሽጢ ኤርትራ መፅዩ ኸራብ ወይ ከዓ ዕንወት ከይፈጠረልና ከሎ ዘይተርፍ ምዃኑ ንሪኦ ስለ ዘለና። ኣበይ ርእይዎ? ጎረቤቶም ኣይርእዩ እንዲዮም? ኣነስ ኣይርድኦም እንዲ እቶም ሰባት እኮ እየ ዝብል። ጎረባብትኻ ካብ የማንን ፀጋምን ዝፈርሳ ዘለዋ ሕማም ስለ ዘለዎም እዮም ዝፈርሱ ዘለዉ፣ ዓቕሚ ስለ ዘይብሎም። ጎረባብትኻ ክፈርሱ ከለዉ ናባኻ ኣይመፅን ኢሉ ጋራንቲ ዝሃበካ መን እዩ? እዚ ንሪኦ ዘለና ኣቢይ ኣሕመድ መጋበርያ ኮይኑ ኣብ ትግራይ ሰራዊት ናቱ ብዝተፈላለየ መንገዲ መዓት ህዝቢ ስለ ዘሎ፣ ሽቕለት ኣልቦነት ክዓቢ ስለ ዝኾነ፣ ዘዝዓለሞም ሰራዊት ንምንታይ ይጥቀመሎም ኣሎ? ገሊኦም ይሸጦም ኣሎ ናብ ኢማራት። Maybe, I don't know, 2,000 ሰራዊት ብክልተ ድሮናት ክቕይሮ ፀገም የብሉን እሱ፣ ሰብ ብዙሕ ኣለኒ ኢሉ ስለ ዝምካሕ። ስለዚ ንዕኡም ከምዚ ገይሩ ነቲ RSF ዝበሃል ናብ ኤርትራ ገፁ ተፀጊዕዎ፣ ትግራይ ኣብ ጎኑ እንድሕር ገይርዎ፣ እቲ ኢትዮጵያ ኣብ ትግራይ ዘሎ ሰራዊት ደሞዝ የብሉ፣ ኣብ ፋሕብትን ዝበለ ኩነታት ኣትዩ ዘሎ እዩ። ንዑ ተጠቒሙ ናብ ኤርትራ ገፁ እንታይ ክገብር ይኽእል ምግማት ዘይርድኦ ሰብ ኣሎ። ነዚ ክግምቶ ዘይክእል ሰብ ኣሎ። ግን ኣክቲቪስት ስለ ዝኾነ ወይ እውን ናይ ሚድያ ሰብ ስለ ዝኾነ ድማ፣ ናይ ሚድያ ፅልዋ ስለ ዘለዎ ድማ ክዛረብ ውዕል ኣሎ። ብዙሕ ነገራት ክገብር ይፍትን ኣሎ። እቲ ነገራት ግን ኣስተውዒልካ ናይቲ ከባቢ፣ ኣነ እዚ ናይ ቀርኒ ኣፍሪካ ናይ ዞባና ዘሎ ኩነታት ቀፃሊ ክነግረኩም ከለዎ ካብ ዜሮ ተበጊሰ ኣይኮንኩን። ካብኡ ክንመሃሮ ንኽእል ሰፊሕ ዝኾነ ትሕዝቶ ስለ ዘሎ እዩ። ኣብ ውሽጢ ሃገርና ዝግበር ዘሎ ናይ ልምዓት ክንሰምዕ ፅቡቕ እዩ፣ ግን ነቲ ልምዓት ንኸዶ ዘለና ክዕንቅፍ ዝኽእል መሊኡ ነጥብታት ስለ ዘሎ እዩ ኣብቲ ናይ ዞባና ዝያዳ ኣተኪርና። ብዓለም ደረጃ ዘሎ እውን ከምፅእ ዘለኹ ካብ ዜሮ ተበጊስና ዘይኮነስ ንዓና ዓቢ ፅልዋ ክገብር ዝኽእል እዩ። ለንቀነ ሓደ ቲዮሪ ይወፅእ ኣሎ፣ ምናልባት ኣብ ካልእ ግዜ ከምፅኣልኩም እየ። ጅቡቲ ዝበሃል ሃገር ምስ ኣቢ ተመሻጢሩ ናብ ኤርትራ ገፁ ከቕንዕ ዝኽእል፣ መጀመርያ ኣብ ነቲ ህዝቢ ትግራይ ዕፅዋ ገይሩ ንክሃስዮ መደብ ገይሩ ከም ዘሎ ከምኡ ዘተንቢ ዘረባ ወፂኡ፣ ኣብ ካልእ ግዜ ከምፅኣልኩም ክፍትን እየ። ስለዚ እቲ ፕላን ዝበሃል ዘሎ ምስ መንግስቲ ኣቢ ተመሻጢሮም ኣብ ዋሽንግተን ሎቢ ክገብሩ ጀሚሮም ከም ዘለውን፣ እቲ ዕላማ ድማ መጀመርያ ነቲ ናይ ትግራይ ሓይሊ ናብ ኣቢ ንክትመልሶ፣ እንተዘየለ ድማ ብዕፅዋ ጌርካ ከተንበርክኸሉ ትኽእል መንገዲ፣ ነቲ ናይ ኣምሓራ እውን ከመይ ጌርና ከነንበርክኾ ንኽእል ንዝብል፣ ነዚኦም ተንበርኪኾም እታ ቀንዲ ዕላማ ናቶም ዝብል ኤርትራ እዩ። ናብ ኤርትራ ገፅካ ነቲ ቅድሚ ሕጂ ዝተፈተነ ዕፅዋን ክባን፣ ኤርትራ ድማ እቲ ናይ ቅድሚ ሕጂ ዘጋጠመ ዕፅዋን ክባን ንኸይመፃ ኣብ ሱዳን ዝምዕብል ዘሎ ሓይሊ እቲ ንምዕፃዋ ክሰርሕ ዝኽእል ምስ ኣቢ ዝሰርሕ ዘሎ እቲ RSF ንሱ ንኸይዕወት እያ ትሰርሕ ዘላ። እዚ ከዓ ግዴታ እዩ፣ ናይ ሴኪሪቲ ግዴታ እዩ፣ ምርጫ ኣይኮነን፣ ግዴታ እዩ። ፅባሕ ንግሆ ከሰላን ፖርት ሱዳን ምስ በፅሐ ትገብሮ ነገር የብልካን። ብሰሜንን ብምዕራብን ክርብሸካ እዩ፣ ብወገን ኢትዮጵያ ድማ በሰፊሕ ኪሎ ሜተራት ተመፂእካ መዓት ረበሻ፣ ዋላ ሰዓሮ ዳርጋ ሰራዊት ካብ ግንባራት ከም ዝኣርግ እዩ ክገብሮ። እዚ ንኸየጋጥም ግን ከምዚ ኣብ ሱዳን ብውሑድ ዓቕሚ ነቲ ክቃለስ ዝደሊ ዘሎ ሰራዊት ሱዳን ስልጠና ምሃብ ድዩ ደገፍ ምሃብ ድዩ፣ ንሱ ነቲ ዝዓበየ ስራሕ ይሰርሓልካ ኣሎ። ንዓና ኢሉ ኣይኮነን ዝሰርሖ ዘሎ ኣብ ሱዳን። ሰራዊት ናይ ሱዳን ንዓና ኢሉ ኣይኮነን ዝዋጋእ ዘሎ፣ ንሃገሩ ኢሉ እዩ ዝዋጋእ ዘሎ። ንሃገሩ ኢሉ ዝዋጋእ ዘሎ ግን ንዓና መን የርብሓና ካብቶም ክልቲኦም ሓይልታት? እቲ ምሳና ቀረባ ዝምድና ዘለዎ፣ ምስቲ ጎረባብትና ድማ ምሳና ተረዳዲኡ ክኸይድ ዝኽእል ድማ። ስለዚ ንዑ መሪፅና ኣለና። ሕጂ ድማ ኣብ ትግራይ ናይ ህወሓት ሓደ ክፋል በቲ ወገን ናይ ኣቢይ ኣሕመድ ልዑል ስግኣት ይስምዖ ኣሎ። ስለዚ ንዓና ንክሕግዝ ኢሉ ኣይኮነን ኣንፃር ኣቢ ጠጠው ዝብል ዘሎ፣ ንኤርትራ ንኸድሕን ኢሉ ወይ ንኤርትራ ንክሕግዝ ኢሉ ኣይኮነን። No, absolutely not። ኣቢይ ኣሕመድ ክውሕጦም ይደሊ ስለ ዘሎ በጃኻ ርድኣና እዮም ዝብሉ ዘለዉ። ኤርትራ ድማ ፍሉይ ሓገዝ ክትገብረሎም ኣይኮነትን። እንተወሓደ ንህወሓት ክትርድኡ ከለዎም ናይ ህወሓት ነገር ክሓስብ ከሎ ሰብ ካብ ኤርትራ እንታይ እዮም ዝደልዩ? ሓገዝ ጥራይ ኣይኮኑ ዝደልዩ። ኤርትራ ብድሕሪት ከይተጥቅዖም ፈሪሆም። እንታይ ድዩ ኣጋጢሙ ኣብ ኩናት ናይ ትግራይ? ካልኩሌሽን ናቶም እኮ ኣዲስ ኣበባ ንክበፅሑ ፀገም ኣይነበሮምን። እቲ ፀገም ናይ ኤርትራ ሓይሊ ብትኽክል ስለ ዘይገምገምዎ እዩ። ናይ ኢትዮጵያ ሓይሊ ፅቡቅ ገይሮም ገምጊሞም ወዲኦሞ እዮም። ሰሜን እዚ ንዑ እንተፍሪስካዮ እቲ ዝዓበየ ኣፅዋርን ሓይልን ኣብኡ እዩ ዘሎ። ንዓታቶም ክከላኸል ዝኽእል ዓቢ ሓይሊ ክህልዎ ኣይክእልን እዩ። ኣብቲ ሰራዊት ናይ ኢትዮጵያ ዝለዓለ ኣዘዝቲ ተጋሩ ስለ ዝነበሩ ንኩሎም ድሕሪ ተቆፃፂርካዮም እቲ ሰራዊት ፈሪሱ እዩ። ሪሞቢላይዝ ንክኸውን ግዜ ክወስድ እዩ። እቲ ብትኽክል ዘይዓቀንዎ ሰራዊት ናይ ኤርትራ እዩ፣ ዓቕሚ ናይ ኤርትራ እዩ። እሱ እዩ ድማ ነቲ ኩነታት ከም ዝፈሽል ገይሮም። ስለዚ እንተወሓደ እቲ ናይ ትግራይ ሓይሊ ብድሕሪት ካብ ሻዕብያ ክመፆ ዝኽእል ኩናት ከም ዘየለ፣ እንተተኻኢሉ ድማ ሽግር ተጋጢሞ ሕቆ ክህቦ ዝኽእል፣ ክድግፎ ዝኽእል፣ ሞራላዊ ድዩ ሎጂስቲካዊ ሓገዝ ክገብረሉ ዝኽእል። ካብዚ ዝበልፅ ፕላን እንታይ ክህልወካ ይኽእል? ኩነታት ኣቢይ ኣሕመድ ሰራዊቱ ናብ ዓፋር ኣምፂኡ ናብ ኤርትራ ከኣቱ እየ እናበለ ከሎ ንዑ ከጠጠው ከብለልካ ዝኽእል ሓይሊ ናብ ዓድኻ ዝኾነ ጥይት ከይተተኮሰ ጸላኢኻ፣ ፋኖ ንኤርትራ ኢሉ ይኮነን ዝዋጋ ዘሎ። ናይ ኢትዮጵያ ሓይሊ ፋኖ ንሻዕብያ ወይ ንኤርትራ ኢሉ ይኮነን ዝዋጋ ዘሎ። እንታይ ደኣ መሰሉ ስለ ተጋህሰሉ ንኣብይ ኣሕመድ ክኣልዮ ኣለኒ፣ ሰላምን ርግኣትን ናይ ኣምሓራ ከውሕስ ተኮይነ ይብል ኣሎ። ስለዚ ኣብይ ኣሕመድ ድማ ኣብ ልዕሌና ኩናት ኣዊጁ ኣሎ። ስለዚ ነዚ ብመንገዲ ፋኖ ነቶም ንነብሶም ኢሎም ክኣልይዎ ዝደልዩ ዘለዉ ንዖም ነዳዲ ምሃብ፣ ንዓታቶም ዝኾነ ሓገዝ ምሃብ፣ ሞራላዊ ደገፍ ምሃብ፣ ኣብ ጎኖም ጠጠው ምባል ሮኬት ሳይንስ ኣይኮነን። እዚ ዘይርዳእካ ተኮይኑ ደን ፖለቲካ ዓውድኻ ኣይኮነን ጥራይ ዘይኮነስ ንዓኻ ዝሰምዑ እውን ኣብ ሓደጋ ተእትዎም ኣለኻ። ብፍላይ ብዛዕባ ኤርትራ ዝሓስብ ከምዚ ክዛረብ ክሰምዖ ከለኹ ኣነ ቆለጭ ዘምፅኣለይ፣ ቢኮዝ እቲ ቤዚክ ፖለቲካ እውን ክርድኦ ዘይክእል ሰብ እንድሕር ኮይኑ ከቢድ እዩ። ኣብ ስምዒት ኣቲኻ ትማሊ ትግራይ ትዕወት ዝብሉ ዝነበሩ ኣንፃሮም እየ ነይረ። እሶም እንታይ ድዮም ዝብሉ ነይሮም? ኣብ ኤርትራ ዘሎ መንግስቲ ክግምጥሉ እኮ እዮም ዘልዩ ነይሮም። ደብረፅዮን እኮ ከምኡ ዝብል ነይረ። ወ ፈቲኑ፣ እንታይ ግን ኣጋጢምዎ? ተሳዒሩ። ተረዲኦም ኣሎም። ኣሜሪካን ራሽያን እኮ ፊት ንፊት እየን ዝዋጋ ነይረን። ስለምንታይ ዳ ሕጂ ብሓደ ክሰርሑ ይፍትኑ ኣለዉ? ምክንያቱ ንኣሜሪካ ዝዓበየ ፀላኢ ቻይና ስለ ዘለዋ ንራሽያ ኣብ ጎና ክትገብራ ትፍትን ኣላ። ኣሚን ኣብዚ ቻነለይ ዝከታተል ነዚ ነገር እዚ ክርድኦ ዘይክእል ክህሉ ይክእልኒ። ግን ኩሉ ሰብ ኩሉ ኤርትራዊ ቻነለይ ይከታተል ማለት ኣይኮነን። ቀፃሊ ዘምፅኦ ድማ ኣብ ህይወትና ከጋጥም ከሎ ኣቐዲምና ክንርድኦ ስለ ዘለኹ እየ ዘምፅኦ። ስለዚ ተመሊሰ ናብቲ ኩሉ ከተሓዘልኩም እየ ሕጂ። أسنان العدو። ከዛም አንገታችንን በጠላት ክራንቻ ስር ወይም ጥርስ ስር ከቀረቀሩት ከወተፉት በኋላ፣ እዩት አገላለጹ እንዴት እንደሚከብድ። ኢትዮጵያ ጠላት ናት ለነሱ፣ ወይም ኢትዮጵያ በጠላት እነሱ የሚያስቧት እስራኤል ከሷ ተገዝታ በሷ የምትሰራ። ስለዚህ በዚህ መሃል ግን ግብፅን ልክ ጠላት እንታይ ኢና ንርኢ ዘለና? ኣብ ፖለቲካ ብዙሕ ግዜ ኣብዚ ከርኢ ዝፍትን ነቶም ትፈልጡ ምሁራት ሓበሬታ ክኸውን ይኽእል እዩ፣ ነቶም ዘይፈልጡ ግን ትምህርቲ ንክኸውን ኢለ እየ ዘምፅኦ። ኩሉ ግዜ ኣብ ፖለቲካ እቶም መሻርክትኻ ዝኾኑ ንዓኻ ስለ ዝፈትውኻ ወይ እውን ምሳኻ ዝምድና ስለ ዘለዎም ወይ እውን ናትካ ፅቡቕ ስለ ዝደልዩ ጥራይ ኣይኮነን። ሳምታይምስ ካብ ንዓኻ ዝፀልኡኻ ካብኡ ዝበርትዐ ፀላኢ ስለ ዘለዎ ምሳኻ ሰሪሖም ነቲ ቀንዲ ፀላኢኦም ከዳኽሙ ስለ ዝፈትዉ እዩ። ግብፂ ምስ ኤርትራ ሕማቕ ዲፕሎማሲ ወይ እውን ሕማቕ ዝምድና ክህልዋ ዘገድዳ ምኽንያት የብላን። ወላ ሓንቲ ምኽንያት የብላን። ምስ ኤርትራ ፅቡቕ ዲፕሎማሲ ንክህልዋ ግን ሓደ ሓሙሽተ ሽዱሽተ ምኽንያት ኣለዋ። ሓደ ባቤል መንደብ ዝበሃል ኣሎ ኣብ ቀርኒ ኣፍሪቃ። ኤርትራ ድማ ድሕሪ ጅቡቲ ዝዓበየ ፅልዋ ዘለዋ እያ፣ ብወገን ኣፍሪቃ ማለት እዩ። ስለዚ ግብፂ ንኤርትራ ኢግኖር ጌራታ ክትነብር ኣይትኽእልን እያ። ብዝተኻለ መጠን ምስ ኤርትራ ፅቡቕ ዝምድና ክህልዎም ክኽእል ኣለዎ። ሓደ። ካልኣይ ኢትዮጵያ ዝበሃል እቲ ቁፅሪ ሓደ ካራ ኣብ ጎረሮና ኣቐሚጡልና ዘሎ ፀገም፣ ካራ ኣብ ጎረሮና ኣቐሚጡልና ዘሎ ሃገር ስለ ዝብልዎ፣ እሱ ድማ እቲ ሕቶ ናይ ኒል ስለ ዝኾነ ከም ድሌቶም ዓንዲሮም ዝኸዱ ዘለዉ ተወሳኺ ምስ ኤርትራ ክገብርዎ ዝኽእሉ ዝምድና ይኹን ወይ እውን ሓይሊ ሃልይዎም ነቲ ናይ ኤርትራ ከምቲ ንሶም ዝብልዎ ዘለዉ ድማ ዓሰብ ክንወስድ ኢና ይብሉ ስለ ዘለዉ ነቲ ዓሰብ ተወሲዶሞ ካልኣይ ካራ ኣብ ጎረሮና ስለ ዝኾነ ምስ ኤርትራ ዘሎን ዘየሎን ጌርና ኣብ ጎኒ ኤርትራ ጠጠው ኢልና ንኤርትራ ክንሕግዝ ኣለና ዝብል ግዴታ ኣለዎ። ምርጫ ኣይኮነን፣ ግዴታ ኣለዎ። ልክዕ ናይ ኢማራት ተበግሶ ናብ ዓሰብ ገፁ ክኸውን ከሎ ድማ ንስዑድያ ልክዕ ከምኡ ዓይነት ግዴታ ይፈጥረሎም። ስለዚ ኤርትራ ዩኒክሊ ፖዚሽንድ እቲ ደገፍ ትረኽቦ ለሚና ዘይኮነስ ንኻልኦት ካብ ኤርትራ ንላዕሊ ስግኣት ዝስምዖም እቲ ቦታ እቲ ፀላእቶም ንኸይኣትውዎ ስለ ዘለዋ እዚ ቦታ እዚ ጂኦፖለቲካዊ ኣገዳስነት ዘለዎ ቦታ ስለ ዘለዋ ናይ ግድን ካብዚኣቶም ሓገዝ ክትረክብ ትኽእል። ስለዚ እቶም ግብፃውያን ዝስምዖም ዘሎ ስግኣትን ፍርህን ክትሪኦ ከለኻ ኤርትራ ነዚ ማኒፕሌት ክትገብሮ ወይ እውን ክትጥቀመሉ ዝበለፀ ዕድል ኣለዋ። ፖለቲካ ማለት ድማ ከምዚ እዩ። ገለገለ ሰብ ኣሎ ግብፂ ካባና ርሒቑ ዘሎስ ከመይ ጌርና ኢና ምስ ግብፂ ክንሰርሕ ምስ ኢትዮጵያ? ኢትዮጵያ ክጎብጠካ የብላ ኣሎ። I don't know እንታይ ናይ እንታይ ዓይነት ፀገም እዩ ዘለዎ እቲ ሕብረተሰብ ኣነ ይርድኦን እዩ። ኢትዮጵያ ክጎብጠካ እዩ ዝደሊ ዘሎ። I mean, look at this። እዚ እቲ ካርታ ሽዕ ግዜ ካርታ ነምፅእ ዘለና ድማ ሰብ ክምሃር ስለ ዝደሊ ዘለና ኢና። ኢትዮጵያ ዝበሃል ንኤርትራ ክጎብጥ ለይትን መዓልትን ንዓመታት፣ ሕጂ ዘይኮነ ንዓመታት ዝቐፀለ ሕልሚ እዩ። ግብፂ ዝበሃል ካባና ፀቢቑ እዩ ርሒቑ ዘሎ። ኩሉ ዓይነት ግብፂ ኣብ ልዕሌና ዘለዎም ፅልዋ ማዕርዮም ኣለና። ምናልባት ብስዊዝ ካናል ክዓፅወካ ክእል እንተኢልካ ብባብኤል መንደብካ ክትዓፅዎ ትኽእል ኢኻ። ስለዚ ምስ ግብፂ ሓደ ብሓደ ኢና። ዝኾነ ይኹን ኣብ ልዕሌና ፀቕጢ ክገብርዎ ዝኽእሉ ሪዝን የብሎም፣ ምኽንያት የብሎምን። እንተፈቲኖም እውን ኣለና ንሕና። ኣብ ጉዳይ ናይ ግብፂ ምስ ግብፂ ብሓደ ክንሰርሕ ግን እቲ ቀይሕ ባሕሪ ንክልቲአን ኣገዳሲ እዩ። ምስ ሱዳን ክንሰርሕ እቲ ናይ ኣልቡርሃን ሓይሊ ምስ ሱዳን ክንሰርሕ ክንብል ከለና እቲ ቀይሕ ባሕሪ ንክልቴና ኣገዳሲ እዩ። ምስ ስዑድያ ክንሰርሕ ክንብል ከለና እቲ ቀይሕ ባሕሪ ንክልቴና ኣገዳሲ እዩ። ኢቭን ምስ የመን ሓታ ምስ የመን ምስራሕ ከማን ኣገዳሲ እዩ። ምስ ሶማል ክንብል ከለና እውን ኤግዛክትሊ ካብ ቀይሕ ባሕሪ ምስ ወፃእካ ናብ ህንዳዊ ውቅያኖስ ክትኣቱ ከለካ እቲ ወሽመጥ ጋልፍ ኦፍ ኤደን ዝበሃል ዘሎ ኣብኡ እውን ምስ ሶማል ስለ ዘራኽበና። ስለዚ ምስዚአን ሃገራት እዚኣተን በቲ ናይ ሬድ ሲ ፎሩም ዝበሃል ልዑል ኣገዳስነት ዘለዎ ንኤርትራ፣ ከምኡ ድማ ንጅቡቲ። ብርግፅ እቲ ሕቶ ዘሎ ሕጂ ኤርትራ ኣብዚ እዋን እዚ ካብ ኢትዮጵያ ውፁእ ዝኾነ ግምት ዘይኮነ ውዱእ ዝኾነ ስግኣት እዩ ዝነፍስ ዘሎ። ኣብይ ኣሕመድ ውሽጣዊ ኩነታቱ ምርግጋእ ስለ ዝኣበዮ እምበር ናብ ኤርትራ ንክኸይድ ሓንቲ መዓልቲ እውን ክወስድ ከም ዘይክእል ኩልና ኢና ንፈልጥ። ስለዚ እቲ ኣብ ውሽጢ ኢትዮጵያ ዘሎ ኩነታት መዝሚዙ ኣንፃርና ዌፐናይዝ ከይገበሮ ከሎ ክልተ ሰለስተ ነገራት ክበኩም እየ። እዚ ከዓ እቲ ግብፂ ዝስምዓ ዘሎ ስግኣት ንግብፂ ኣብ ጎንኹም ኣለና፣ ንስኹም ድማ ኣብ ጎንና ኩኑ ምባል ማለት ልቦና እዩ። ነዚ ዘይርዳእካ ተኮይኑ ካብ ፖለቲካ ጌት ኣውት፣ ጌት ኣውት። እዚ ፖለቲካ እዚ ክርዳእካ ዘይክእል ተኮይኑ ንካልኦት ሰብ ኣይተደናግር። ሜይቢ ስራሕካ ደይ መደይ ኢልካ ንምድንጋር ክኸውን ይኽእል እዩ። ባይ ዘ ወይ እቲ ደንበ ተቃውሞ ኣብዚ እዋን እዚ እንታይ ዝርዳእና ዘሎ ኣብ ጎኒ ኢትዮጵያ ምህላው እዩ። This is not our business ክብል ጀሚሩ ኣሎ። ስለዚ ብዛዕባ ኤርትራ ዘይገድሶ ፖለቲካ እንተኮይኑ ንፁር እዩ። ንኤርትራ ኩሉ ግዜ እዮም ባዕሎም ነብሶም ኣፈዲሖም ዝነግርዋ። ናይ ብሓቂ ተቃዋሚ እንድሕር ኮይና ኣብዚ እዋን እዚ ምስ መንግስቲ ኤርትራ ይሰማማዕን እየ ግን ኢትዮጵያ ትገብሮ ዘላ ይኹንኖ ክብል እዩ ዝግባእ፣ መግለፂ ከውፅእ እዩ ዝግባእ። ነዚ ክርድኦ ዘይክእል ድማ ኢቭን ናይ ትግራይ ይኹን ፋኖ ምስኦም ክንሰርሕ የብልና። ትማሊ ትግራይ ትዕወት ክትብል ከላ ኤርትራ ክትውረር ኢኻ ትደሊ ነርካ። ኤርትራ ምስ ትግራይ ክሰርሕ እየ ክትብል ከላ ግን ንኢትዮጵያ ክንኣሊ ኢና ንደሊ ዘለና እዩ ዝበሃል ዘሎ። ስለዚ እዚ this is very important። ካልእ ኣገዳሲ ንኣብይ ኣሕመድ ከም ዘይጥዕሞ ዝገብር ዘሎ ውሳነ ድማ ረዩ ኣብዚ፣ ኖ፣ እዚኣ፣ ሶሪ፣ ኣብዚኣ ክልተ ነገራት ኣጋጢሙ ኣሎ። ኤርትራ ምስ ህወሓት ክትረዳዳእ እያ ብላብላ ዝብል ወረ ብዝሰፍሐ መልክዕ ክሰርሕሉ ከለዉ ኣብ መንጎ ናይ ኦሮሞ ሊብሬሽን ፍሮንት ዝበሃልን ናይ ሶማልያ ክልል ሶማል ዘሎ ዕጡቕ ጉጅለን ናይ ኦሮሚያ ክልል ዕጡቕ ጉጅለን ክልቲኦም ሓባራዊ ቃልሲ ክገብሩ ምዃኖም ተሰማሚዖም ኣለዉ። This is another very very important thing። ክልተ ካልኦት ኣብ ክልል ሶማል ዘሎ ዕጡቕ ጉጅለ ምስቲ ናይ ኣብ ኦሮማ ዘሎ ኦነግ ብሓደ ኮይኖም ክቃለሱ ምዃኖም ተረዳዲኦም ኣለዉ። ምክንያቱ ሓደ ፀላኢ ዘለና፣ ንሱ ድማ ኣብይ ኣሕመድ ይበሃል። ኔክስት ስቴፕ ድማ ምስ ትግራይ፣ ምስቲ ናይ ትግራይ ሓይሊ ከምኡ ድማ ምስ ፋኖ ብሓደ እንተኮይኖም ናይ ኣብይ ኣሕመድ ዕድመ ኣብ ዝሓፀረ ግዜ ክእለ ከም ዝኽእል ኢና ንርኢ ዘለና። ኩሉ እቲ ንሕና ንደልዮ ዘለና ድማ እቲ ኩናት እዚ መሬት ኤርትራ ክረግፅ የብሉን። እዚ ማለት ናይ ኢትዮጵያ ምፍርራስ ስለ ንፈቱ ወይ ገለ ኣይኮነን። እንታይ ደኣ ኣብይ ኣሕመድ ነቲ ዞባ እቲ ዝዓበየ ስግኣት ስለ ዝኾነ፣ ኣብ ደቡብ ሱዳን ዝግበር ዘሎ ጉዳይ እውን ምስ ኢትዮጵያ ርክብ ከም ዘለዎ ይንገር። RSF ብመንገዲ ኢትዮጵያ ሓገዝ ይረክብ ከም ዘሎ ዝፍለጥ እዩ። ሕቶ ናይ ሶማልያ፣ ሕንፍሽሽ ናይ ሶማልያ ምስ ኢትዮጵያ ርክብ ኣለዎ። ኢትዮጵያ ድማ ብዙሕ ሰብ ስለ ዘለዋ፣ ስራሕ ዝደልኻ ስለ ዝኾነ፣ ኢማራት ድማ ገንዘብ ስለ ዘለዎ፣ ነዚ ናይ ኢትዮጵያ ጸጋ ብኩሉ መንገዲ ክምዝምዞ ስለ ዝኽእል፣ ኣብ ከባቢና እዚ ሓይሊ እዚ ክሰዓር ክኽእል ኣለዎ። እዚ ሓይሊ እዚ ከይተሰዓረ ድማ ኣብ ቀርኒ ኣፍሪቃ ብሰላም ክንነብር ኣይንኽእል ኢና። ብዳርጋ ብዝበዝሐ ስኮለር ናይ ኣፍሪካ ኢማራት ዝበሃል ሓይሊ እቲ ዝኸፍአ ሓይሊ ኣብ ዞባና እናኾነ ዝመፅእ ዘሎ እዩ። ነዚ ንምእላይ ድማ ምስ ኩሎም ወገናት ክትሰርሕ ክትክእል ኣለካ። ምክንያቱ ኣብ ካልኦት ጨጫጭሑ ደገቢሉ ምስ መፀካ ክዋግኦ እየ ዝብል እንድሕር ኮይኑ፣ get out, get out። ንዓኻ ክንሰምዕ ድሌት የብልና ንሕና። ፀላኢ ገገቢሉ ምስ መፀ ንሕና ኮፍ ኢልና ክንፅበዮ ኢና ዝብለኒ እንተኮይኑ፣ እዚ ፖለቲካ ኣይኮነን፣ እዚ ዕብዳን እየ ዝብሎ ኣነ። እዚ ክርዳእካ ድማ ይግባእ። እቲ መንእሰይ ዝያዳ ናብዚ ኣተኲርና ክንምህሮ ስለ ንደሊ ዘለና እምበር ናይ ካልኦት ሕማቕ ስለ ንደሊ ኣይኮነን። ኣብዚ ሕጂ እስከ ክልተ ቪድዮታት ክበኩም እየ። ያል ከወደብ ጋር የተያዘ ሰሞኑን አንተ አንድ ክሊፕ ወጥቶ ነው። እውነት ለመናገር እዚህ ላይ ሂሳችንን ውጠን ሙሉን ውይይት ሳናይ ፍርድ የሰጠናልን። አንዳንዶቻችንም ከአንድ ሚዲያ ጋር ውይይት ባደረግክ ጊዜ አሁን በስልጣን ላይ ያለው መንግስት የወደብን ጉዳይ አጀንዳ አድርጎ በማምጣቱ ልናጨበጭብ ይገባናል አይነት በሚመስል መልኩ ተቆርጦ የወጣ ክሊፕ ነው። ሙሉን አልሰማነውም። በዛ ብቻ ተመስርተን ድምዳሜ ሰጠናለን። ያ ስህተት ነው። ሙሉን መከታተል ይገባናል። ግን ከወደብ ጋር በተያያዘ አሁን ካለው ሁኔታ አጠቃላይ ከግራ ከቀኝ ከሚባሉት ጋር በተያያዘ ያንተ አቋም ምንድን ነው? ምን ትላለህ? ወይም እንዳልከው የሆነ እንግዲህ ወይ ያገዛዙ ሰዎች ሊሆኑ ይችላሉ። ለነሱ በሚጠቅም መልኩ ቆርጠው አውጥተው አሰራጭተው ሰዎች ደንግጠው በሚዲያ ሁሉ የተቹ ሰዎች አሉ። እና ያው ወደፊት ጥንቃቄ ብናደርግ ጥሩ ነው። እና አንደኛ እውነቱን ለመናገር የኢትዮጵያን ፖለቲካ ለሚከታተል ሰው ያ አይነት አቋም ይዤ ልገኝ እንደማልችል በደንብ ይረዳል። ሕጂ ብሓፈሻ እንታይ እዩ ዝበሃል ዘሎ? እዚ ልደቱ ዝበሃል ኣብ ዝሓለፈ ኣብይ ኣሕመድ ሕቶ ናይ ባሕሪ ከም ኣጀንዳ ብምልዓሉ የጣቅዓሉ እየ ኣነ ብምባል በቲ ኣሳሰይቲ ናይቲ ፕሮፓጋንዳ ናይ ኣቢይ ኣሕመድ ብዝሰፍሐ መንገዲ ኣብዚ እውን ኣምፅኤ ነይረ ኣነ። ስለዚ እዚ ጉዳይ እዚ ካብ ገለ ቆራሪፆም ዘምፅዎ ከም ዝኾነ እዩ ዝነግር ዘሎ። በት ሓንቲ ክነግረኩም ዝደሊ፣ ምናልባት እዚኣ ዘረባ እዚኣ ኣብ ዘይእዋና ኢና ንዛረባ ዘለና፣ ግን ኢሊት ናይ ኢትዮጵያ ኣራት ኪሎ ኣትዩ ኣብ ኤርትራ ዘሎ መርገፂ ክቕይር ወይ እውን ናይ ኤርትራ ኣፍደገ ባሕሪ ንምጥማት ክቕይር ብሕጂ ኢና ክንፅበዮ ንኽእል እምበር ቅድሚ ሕጂ ዘጋጥም ኣይኮነን። ብሕጂ ኸ ክንፅበ ንኽእል ዶ? ኣነ ከም ጆርጆ ክሪኦ ከለኹ ኖ፣ ክፅበዮ ንኽእል ኢና። እዚኣ ሕጂ ዘለዋ ቅርፂ ናይ ኢትዮጵያ ክሳብ ዘላ ኣብ ኣራት ኪሎ ኮፍ ዝበለ እሊት ምናልባት ናይ ግዜ ሕቶ ክኸውን ዳ ይኽእል እምበር ጉዳይ ናይ ባሕሪ ናይ ኤርትራ ከም ሕማም ክምለሶ ከም ዝኽእል ምግንዛብ የድሊ። እዚ ስለ ዝኾነ እንታይ ክንገብር ኣለና? ጉዳይ ናይ ኢትዮጵያ ኣይምልከተንን ኢልካ ኣወንዚፍካ ዘይትኸይድ ዝብል ሰብ ኣሎ። ምስኪናይ፣ ከምኡ ዝከኣል እንተዝኸውን ዳ ክንደይ ጥዑም ነይሩ ህይወት። ንስኻ ከተወንዝፎ ትኽእል ኢኻ፣ ንሳቶም ግን ከወንዝፍዎ ኣይኮኑን። ሓደ መዓልቲ ኣብታ ወንዚፍካያ ዘለኻ መፂኦም ከዓ ሽግር ክፈጥሩልካ እዮም። ታንክስ ጋድ ከማኻ ዝኣመሰሉ ኣብ ፖለቲካ መራሕቲ ዘየለዉ። ምኽንያቱ ንስኻ ካብ ግርህነትካ፣ ኣብዚኣ እስከ ስምዕዋ ንእግረ መንገደይ እውን ከተሓዞ ምስቲ ናይ ትግራይ ከተሓዞ ስለ ዘለኹ፣ እስከ ብክልተ መንገዲ ኣብ ትግራይ ዘሎ ፖለቲካ እሞ ክንሰምዕ። ቅድሚ ነዚኣ ናይዚ ሰብ እዚ ምስምዐይ ሓንቲ ኣብዚ ፕሮፓጋንዳ ብዛዕባ ኤርትራ ትግበር ዘላ ናይ ኣቢ ኣጀንዳ ወይ ከዓ ፕሮፓጋንዲስትስ ኣንፃር ኤርትራ፣ ንኤርትራ ንምስይጣን ኩሉ ዓይነት ምፍብራኽ ናይ ሓሶት፣ ዲስኢንፎርሜሽን፣ ሚስኢንፎርሜሽን፣ ወትኤቨር ማኒፑሌሽን ፉል ፎርስ እዮም ዝሰርሑ ዘለዉ። AFP ዝበሃል ንኤርትራ ዘይፈቱ ሓይሊ ግን I don't know for whatever reason እዚ ዝገብርዎ ዘለዉ ሰራዊት ናይ ሻዕብያ ናይ ኤርትራ ናብ ኢትዮጵያ ገፁ ይኣቱ ኣሎ ዝብል ዘረባ ፌክ ኒውስ ምዃኑ ኤክስፖዝ ክገባ፣ ናቶም ፎልስ ሓበሬታ ሰራዊት ናይ ኤርትራ ካብ ውሽጢ ኢትዮጵያ ክወፅእ ከሎ ዝነበረ ቪድዮ ጠውዮም ኢትዮም ኦሮሚያ ዴይሊ ኒውስ ዝብል ረይዎ እንታይ ይብል ኣሎ? ብቋንቋ ናቶም ገይሩ ሰራዊት ናይ ኤርትራ ናብ ኢትዮጵያ ገፁ ይኣቱ ከም ዘሎ ዝገልፅ ገይሮም ብዙሕ ሰብ ድማ ሼር ዝብሎ፣ ምክንያቱ ደይ መደይ ተባሂሉ ዝግበር ምዃኑ እቲ AFP ዝበሃል ድማ እዚ ፎልስ ኢንፎርሜሽን ከም ዝኾነ ኤክስፖዝ ገይርዎ። ብዙሕ ስራሕ እዩ ዘድልየና ዝፅበየና ዘሎ፣ ግን ደሓን በቲ ሓደ እውን እቲ ሓቂ እንድሕር ሒዝካ እቲ ሓቂ ኩሉ ግዜ እውን ይረዳእካ እዩ። እስከ ኣብዚ ናይ ትግራይ ኢሊት ዝግበር ዘሎ ምሳና ዝተሓሓዝ ድራማ ክንሰምዕ ግዜ ከማን ከይድኒ ኣሎ ኦልሬዲ። ሓንቲ ኣብዚ ነይራትኒ እስከ እዚኣ ስምዕዋ። ነባርሮም ድርዕቶ ህወሓት ዝበሃል ንውቅዓዮ። ናትኩም ወለዶ ኣየድሐንኩም፣ ደቅና ኣየድሐንኩም። ናብዚ ኩሉ ሕቱኽቱኽ ዘእተየና፣ መንነትና ክንምንጠል ዝገበረና፣ ብሄራዊ ሕስረት ዘምፀልና ህወሓት ዝበሃል ድርዕቶ ኣሎ። ንዑ ኢደይ ኢድካ ኢልና ንደርብዮ ስርዓት። ስርዓት ህወሓት ስለ ዝበደለካ ንስርዓት ህወሓት ክትግልብጥ ክትድርቢ ትቃለስ እምበር ትግራውነት ዲኻ ትፈታተኖ? በዚ ዝወለድናዮም ንዓረር ናብ ዝገብር So ኣብ ትግራይ ዘሎ ፖለቲካ ናብ ዝለዓለ ረፅሚ ገፁ ዝኸይድ ዘሎ እዩ። ኦፍኮርስ እቲ ፀረ ህወሓት ዝነበረ እቲ ቀንዲ ርእሲ ናይቲ ተመን ዝነበረ ነቲ ረዳ ከምኡ ድማ ፃድቃን ስለ ዝሃደሙ ኣብ ትግራይ ሓውሲ ርግኣት ኣሎ ክንብል ንኽእል ኢና። እቶም ዝተረፉ ድማ ኣብ ኣዲስ ኣበባ ድዮም ኣብ ገለ ኮይኖም ሰፊሕ ዝኾነ ፕሮፓጋንዳ ኣንፃር እቲኦም ኣብ ትግራይ ዘለዉ እዩ ዘሎ። ንቐፅል እቲ ድራማ ንስምዓዮ፣ ድራማ ከዓ ስለ ዘለዎ። ንምንታይ ይመስለኩም ናይ ምቕታል መንፈስ ኣሎ ኣብ ትግራይ ሕጂ? መብዛሕትኡ ትግራዋይ ኣብ መስተ እዩ ዘሎ። ብኖርማል ዝድቅስ ትግራዋይ ኣይክትረክብን ኢኻ። እቲ ዝበዝሕ ፐርሰንት እየ ዝብለኩም ብመስተ እዩ ዝድቅስ። ይርብሾ። ዘላቶ ትግራይ የተሓሳስቦ፣ ዓቕሉ የፅበሉ። ቆላሕ እንተበረ ዝተቆረፀ እግሪ፣ ቆላሕ እንተበረ ሻሂ ክትሰቲ ኢልካ ወፂኻ እኮ ሃብኒ፣ ባኒ ሃብኒ፣ ሻሂ ሃብኒ፣ እዛ ሻሂ ከም ሰብ እኮ ኢኻ ትርበሽ። ኣብ ትግራይ እንተዘይሰቲኻስ ኣይትነብርን ኢኻ። በቃ ኣእምሮኻ ትርበሽ ኢኻ። ከምዚ ዝኾነ ነገር ጌርካ ወደ ትሰክር ትደሊ፣ ነብስኻ በቃ ትርስዖ ትዕሽወን ነብስኻ ገለ ከምኡ እዩ ክትበልዕ። ንወዲ ወረደ ከምዚ ገይሮም መሊሶም ኣለዉ። ኣነ ንወዲ ወረደ ምኽረይ ምስ ህዝቢ ወረደ ኣብ ኣዲስ ኣበባ ዝነበሮ ፃንሒት ዝምልከት እውን ዝተፈላለዩ ሓበሬታት ይወፅኦም ዘሎ። ትግራይ ኣብዚ ሕዚ እዋን መንግስቲ ዘይብላ፣ እቲ ህዝቢ ባዕሉ ስርዓቱ ኣኽቢሩ ዝኸደሉ ኩነታት ከም ዘሎ እዮም ካብ ትግራይ ዝወፁ ዘለዉ ሓበሬታት ዘመላኽቱ። ፕሬዚደንት ግዝያዊ ምምሕዳርን መሓውርን ካብ መቐለ ብሓይሊ ካብ ዝወፁ ሰሙናት ተቖፂሮም ወርሑ ይፅጋዕ እዩ ዘሎ። እተን ካብ ወረርቲ ሓይልታት ነፃ ዝኾና ከባቢታት ዘመሓድር ዝነበረ ስሩዕ ግዝያዊ ምምሕዳር ኣብ ስራሕ የለን እዩ። እቲ ጉባኤ ዘካየደ ዶክተር ደብረፅዮን ገብረሚካኤል ዝመርሖ ጉጅለ ህወሓት ንስልጣን ግዝያዊ ምምሕዳር ብሓይሊ ብሽም ምኽባር ሕጊ ከም ዝተቖፃፀሮ ዝፍለጥ እዩ። ይኹን እምበር እቲ ብማዕኸናት ዜና ዓለም እውን ዕልዋ ተባሂሉ ዝተኣወጀ ስጉምቲ ኣብ ልዕሊ ግዝያዊ ምምሕዳር ምስ መሻርኽቲ እቲ ስምምዕነት ዝኾነ መንግስቲ ፌዴራል ዝተረዳድእሉን ዝተቐበሎን። ንኣዲስ ኣበባ ቶስቶስ ናይ ወዲ ወረደ እውን ኣይኮነን ሓላፍነት ባይዘወ። እንታይ ኢልዎ ይፅውዖ? እንታይ ክገብር ንሱ ከይኸይድ? እቲ ሓላፍነት እኮ፣ እቲ ድርድር እኮ ኣብ መንጎ ህወሓትን ፌደራል መንግስትን እምበር ኣብ መንጎ ወዲ ወረደን ፌደራል መንግስትን ኣይኮነን። ጊደፍ፣ ትኽክል ኣይኮንካን፣ ክትከድ የብልካን። ኣንቱም ፈሪሕኹም ደሓን እንተኸይዱ ከምዚ ኢልዎ ከምዚ ኣይበሎን ገለልን ኣይትፍርሑ። ፈሪሕኻ ናብ ማህፀን ኣዴኻ ተመሊስካ ክትኣቱ ኣይትኽእልን። ኢሉ ከም ምዃኑ፣ ዘጥፍኦ ሓይሊ ከም ምዃኑ ተረዲኡ ኣለዉ ዘለሉ እንታይ ክንሰርሕ ኣለና ንሕና? ኦኬ። ገሊኦም እውን የዋሃት ትማሊ እኮ ንጀኖሳይድ ትግራይ ተቃዊምና፣ ንሻዕብያ ተቃዊምና፣ ንኣብይ ተቃዊምና፣ ኣብ ትግራይ ዝተፈፀመ ኣብ ጎንኹም ኮፍ ኢልና ነርና። ሕዚ እኮ ይጋበዝ ዘለዉ፣ ካብ ኣስመራ ይጋበዝ ዘለዉ ኢሎም እውን ዘጉርዑ ኤርትራውያን እውን ኣለዉ። ብፍላይ ሚድያ ዘለዉ የጉርዑ እዮም ዘለዉ። ንምንታይ የጉርዑ ኣለዉ? ኣይጉርዓናን እኮ ንሕና። ናብ ኣብይ ኣሕመድ ከይዶም ተጋቢዞም ብደንቢ ተዝናንዮም መፅዮም። እታ ንሕና ዝሃነፅናያ ኢትዮጵያ እያ። እታ ንሕና ዝሃነፅናያ ኢትዮጵያ ከይዳ። ኣብይ ጀኖሳይድ ኣይፈፀመን። እና ንሳቶም ድማ መሰሎም እዩ ክኸይድ። ናትና ሽም ተላዒሉ ኢሎም የጉሪዖም። ንሳቶም እኮ ብኣካል ከይዶም እዮም። ብኣካል ከይዶም፣ ብኣካል። ንሕና ግን ሽሞም ተፀዊዑ ተባሂሉ። ኣታ ከመይ ዓይነት ውርደት እዩ እዚ? ኣታ፣ እወ፣ ትምህርቲ የለን ድዩ ብስሩ? ንእሽተይ ምንባብ የለን ድዩ? ዝበሃል ዘይበሃል ኣይፍለን ድዩ? ክፍለ እኮ ኣለዎ እኮ። ዝኾነ እንታይ ይበሃል? መሰል ደቂ ሰባት ዝበሃል ኣሎ። ኣነ እንታይ ገይረ? ንሱ እዚ ጉዳይ ናይ ስታሊን መቸም ነቲ ኣብዚ ናይ ኤርትራ ፖለቲካ ከም ሓደ ዓብዪ ኣጀንዳ ኮይኑ ምእታዉ ብጣዕሚ እዩ ዘገርመኒ። ኣወል ስዒድ ነቲ ጉዳይ ክዛረብ ከሎ ኣጀንዳ ንኻልኦት ንምሃብ እንድዩ፣ ግን ኣጀንዳ ዝፅበ ወይ እውን መዛረቢ ኣርእስቲ ዝደሊ ከዓ ኣክቲቪስት ኣብዚ ናትና ስለ ዘሎ ከዓ ዘሕዝን እዩ። ንኣወል ስዒድ፣ ኣወል ስዒድ ዓዲሞ ኣስመራ ምስ ኮነ፣ ምስ ከደ ሽዑ ክትዛረበሉ ትኽእል። በዚ ናይዚ ዝፅሕፉን ክምድሩን ዝውዕሉ ዘለዉ ኣድዮም ትቑፀሮም። ሎሚ ክጠቕሶም ዘይደሊ ግን ክጥቀሱ ዝግብኦም ከዓ ብፍላይ እቲ ዝዛረብዎ ዘለዉ ድማ ንዓይ እውን ዘገረመኒ ስለ ዝኾነ ኣብዚ ስምዕዎ። ጎንና ክኾኑ ኮይኖም፣ ምሳና ክሰርሑ ኮይኖም ከዓ ብዋጋ ህይወቶም ተፃዊትና ህዝብና ኢና ክነድሕን። ሓፀርኩ፣ ሓቂ እኮ እየ ዘረበካ ዘለኹ ኣነ። እንድሕር ኣብ ጎኒ ህዝቢ ኤርትራ ኮይኖም ክሰርሑ ደልዮም፣ ነብሶም ፀሊኦም፣ ክንሞተልኩም ኢና ኤርትራውያን ኣሕዋተይ፣ እስኹም ኣይትሙት፣ ኣክንዳኹም ክንመውት ኢና ድብሉ እንተኮይኖም፣ ከማይ ድብሉ ዘለዉ፣ ኣብ ጎንና ዝሰርሕ ኣክንዳና ዝመውት ጥራይ። ክዕረቑ እንተኮይኖም ምስቶም ኣሕዋቶም ኢትዮጵያውያን ይተዓረቑ። ንሕና ሕጂ እቲ ሶሻል ሚድያ እንታይን እንታይን እንታይ ገፈጥ መፈጥ ኣምፂእልና ከም ዘሎ ኩልና ንፈልጦ እዩ። ለንቀነ በዚ ጉዳይ እዚ ዘይበሃል ዘረባ የለን። ኣነ እቲ ዝገርመኒ ኣብ ነፍሲ ወከፍ ኣጀንዳ ንዝተፈጠረ ኣጀንዳ ኤርትራ ንመመቓቐሊ ዝጥቀመሉ ህዝቢ ስለ ዘለና እዩ። ማለት ናይ ግድን ኢኻ ብገለ መንገዲ ወሲድካ ነዚ ከም ድሌትካ ኣጀንዳ ክሰርሓሉ። እዚ ቀይዲ በተኽ ኣካይዳ ናይ ሚድያ ናትና ድማ ብጣዕሚ እዩ ዘተሓሳስበካ። ሕጂ ሲ ወላ ሓንቲ እኮ ይውዕል ዘይተፈፀመ፣ ወላ ሓንቲ ዝርርብ ዘይተገበረ ክነሱ፣ እቲ ተበፂሑ ዘሎ ንተጋሩ ክትመቱልና ገለመለ። ኣነ ዘስሓቐኒ እንታይ እስከ፣ ተጋሩ ኣሕዋትና እዮም ዝብሉ ዝነበሩ፣ ሕጂ ተገምጢሎም። ምስ ኤርትራውያን ተጋሩ ክዕረቑ ምስ ተባህሉ ከጉርዑ ይደልዩ ዘለዉ ካይር ኣለኹ። እንታይ ክትገብር ዳ ትማሊ ኣሕዋት ኢና እናበልካ ትርብሸና ነይርካ? ናይ ብሓጾት ፌክ ሕውነት ከም ዝነበረ በዚ ኢኻ ትፈልጥ። ፖለቲካ ከም ዝኾነ ኣነ ብዙሕ ግዜ ይዛረብ እንደ ነይረ። ኣሕዋት እዮም ተጋሩ፣ ኣሕዋትና እዮም ገለ እናበለ ዝዛረብ ዝነበረ። ኣነ ኣብ ገለ ነጥቢ እንታይ ኢለ ነይረ? ሻዕብያ ምስ ህወሓት እንተተዓሪቑ እዚ ደንበ ተቃውሞስ እንታይ ክኸውን ይብል ነይረ? እንታይ ክብሉ እዮም? ምኽንያቱ ኩላ እታ ዝብልዋ ሻዕብያ ኣብ ጽልኢ ናይ ተጋሩ ዝተመስረተ እዩ። ንሻዕብያ ንተጋሩ ክንጸልእ ገይርና። ሕጂ ምስ ተጋሩ ክንዕረቕ ኢና እንተ ኢሉካ ዳ እንታይ ክትገብር ኢኻ? ኣነ ኤክስፕሎዥን እየ ዝጽበ ዘለኹ። ክፍንጀሩ እዮም ገሊኦም። ስለዚ ኣብ ጽልኢ ዝተበገሰ ኣካይዳ እንተነይሩካ ኩሉ ግዜ ጎል ኢኻ ትኣቱ። ኣብ ጽልኢ ናይ ፖለቲካዊ ኢሊት፣ እቲ ፖለቲካዊ ኢሊት ድማ ኣንጻርካ ክዛረብ ከሎ ጥራይ ኢኻ ትጸልኦ። እዚኣ ክትገብሩ ዘለኩም። ኣንጻርካ ክዛረብ ከሎ ነታ ዘረባ ናቱ፣ ነቶም ሰባት ከም ፐርሰን ዘይኮነ ነቲ ፖለቲካል ኣይዲዮሎጂ ናቶም ኢኻ ትቃወም። ኣብዚ ናተይ ቻነል ቀጻሊ ሕማቕ ዝዛረቡ ነቲ ስነ ሓሳብ ናቶም እየ ዝቃወም ኣነ። ብዛዕባ ኤርትራ ጽቡቕ ክዛረቡ ከለዉ ወይ እውን ንረብሓና ክዛረቡ ከለዉ ድማ ጽቡቕ ወጺእዎ ብምባል ከዓ ነምጽኦ። ስለዚ ብዙሕ ስራሕ ከም ዘድልየና ዘሎ ንምግንዛብ ዝኣክል እየ ዘርእየኩም ዘለኹ። በቲ ናተይ ኣረዳድኣ ስታ ኮይኑ ሰሚዕኒ ሲ፣ ዋል ፖለቲካ እዩ፣ ነባሪ ጸላኢ የለን፣ ነባሪ ረብሓ ጥራሕ እዩ ዘሎ ኢና ንብል ኩሉ ግዜ ንደጋግሞ ነገር እዩ። እዚ ከዓ ቅቡል እዩ። ሕጂ እውን ድገበርካ ጌርካ እታ ነባሪት ረብሓ ደኣ ናይ ረብሓ ናይ ኤርትራ ደኣ እምበር ይተዓቀብ። ፅባሕ እንታይ ይፍለጥ፣ ናይ ሎሚ ንዛረብ ኣለና፣ ናይ ፅባሕ፣ ናይ ድሕሪ ፅባሕ፣ ናይ ንዓመታ ከዓ እታ ድወለደት ትወልድ እያ ማለት እዩ። ግን ኩላ ግዜ እታ ደይትቕየር ነባሪ ረብሓ። ሕጂ ነባሪ ረብሓ ኸ ብምንታይ ኢና ንዕቅኖ ተልና ሲ ሃገራዊ ረብሓ፣ ሃገራዊ ረብሓ እዩ። ኤርትራ ናሽናል ኢንትረስት እዩ ማለት እዩ። ሕጂ ኣብዚኣ ብዙሕ ላዕልን ታሕትን ክህልዎ ክእል እዩ። ሕጂ በቲ ንፈልጦ ብደገ ንሕና ንፈልጦ ኣሎ። እቲ ኣብ ቅድሚት ዘሎ፣ ኣብ መሪሕነት ዘሎ፣ ኣብ ስልጣን ዘሎ ከዓ እሱ ዝፈልጦ ወይ ምስጢራዊት ነገራት ኣሎ፣ ብዙሕ ፋክትስ ኣሎ ማለት እዩ። ሕጂ ማዕረ ፍልጠት ሃሊና ብዛዕባ ረብሓ ማዕረ ክንዛረብ ኣይንኽእል ኢና ማለት እዩ። ከም ኣብነት ንምምፃእ ማለት እዚ ሓደ ፓይለት ኣብ ሓንቲ ኣውሮፕላን ዝውራ ተሎ ሲ ንምሸቱ ሲ ኣብታ ፕሌን ብሓንሳእ ኣለና፣ ብሓንሳእ እውን ረብሓ ኣለና፣ ነፊርና ኣብ ሰላም ክንዓልብ፣ ኣብ ሰዓትና ክንበፅሕ ኩሉ። ግን እቲ ፓይለት ይቕድሚት ዘሎ። ስለዚ ኣብታ ረብሓ ናይታ ሰላም ጌርካ ናብታ ትበፅሕ መብፅሒ ወይ ክንኣምኖ ኢና ወይ ኣይክንኣምኖን ኢና ማለት እዩ። ንጥፍኣትና ተተኮይኑ ዝበለ ተበለና ክንሰምዖን ኢና። ብሕጂ እንታይ ድብል ዘለኹ ንምሸቱ ሲ እያ ሃገራዊ ረብሓ ኣሎ፣ ህዝቢ ኣለና፣ ውድብ ኣሎ፣ ሰራዊት ኣሎ፣ መሪሕነት ኣሎ። ሕጂ እታ ባር ናይ ሓባር መረዳእታ ይሃልወና ካብ መሪሕነትና ክሳብ ህዝብና ክትብል ኣለካ ማለት እዩ። ሕጂ ንምሸቱ ኣነ ብናተይ መረዳእታ እዛ ኩነታት በዚ ናይ መፂ ዘሎ ወርሒ፣ 2 ወርሒ፣ 5 ዓመት ዋላ እዚ ናይ ትግራይ ውግእ ዘይኮነስ ብ25 ዓመት ካብ 98 ኣትሒዝና ጥራሕ ምሕሳብ ኩነታት ከመይ ኣላ? ካብ 98 ክሳብ ሕጂ፣ ካብ 98 ዝመፀ ክሳብ ሕጂ ነዚ ህዝብና ንመንእሰይና ኣገይን ናይ ኩሎም ኤርትራውያን ርእይቶታት ክንሰምዕ ደስ ስለ ዝብለኒ እዩ። ኣብዚ ኸዓ ንስማዕ እስከ። ንሕና ትግራይ ትስዕር ንብል ነርና፣ ንህዝቢ ትግራይ ክንሕግዝ፣ ሕጂ ሻዕብያ ምስ ህወሓት ተዓሪቑ። መን ኢኻ ንስኻ ትኣቱ ስደተኛ ኮንካ? ንሱ እኮ ኤርትራዊ ኮይኑ እኮ እዩ ክኣቱ እንድሕር ከምኡ ኮይኑ። ኤርትራዊ ኮይኑ ምስ ሓደ ትግራዋይ ሰላም ክበሃሃል፣ እዚ ናይ መትከል ጉዳይ እዩ፣ ናይ ፖለቲካ ጉዳይ እዩ። ኣወል ስዒድ ተዛሪቡ ኢልካ ካብ ክትሕቆን ትቕኒ ክኸውን ከማን ኣለዎ። እዚ ንስታሊን ድዩ ገለ ዝበሃል ዓዲምዎ ዘሎ ኣወል ስዒድ ክኸይድ ኣለዎ። ከመይ ጌርና ነንጨብጭበሉ ክትርኢ። ከምኡ እዩ፣ ሰላም ከምኡ እዩ። ዝብተኽ በቲኽካ ዝግደፍ ገዲፍካ እዩ። ሎሚ ነዛ ጉዳይ እዚኣ ከተድሕን ትስበር፣ ጽባሕ ከኣ ነታ ጉዳይ እቲኣ ክትከስብ ትስበር። እንታይ ኢልና ንዛረብ ክንፈልጥ ኣለና። ኢትዮጵያ ኣይፈልጥን እየ ከምዚ ክገብር እየ ንዝብል ዘሎ ሓይሊ እንድሕር ደኣ ስጉምቲ ትወስደሉ ኣለኻ ኮንካ፣ ማዕረ ማዕረ ስጉምትታትካ መደረኻ ከ እንታይ እዩ፣ ፖለቲካዊ መልእኽትኻ ከ እንታይ እዩ፣ ቃላትካ ከ እንታይ ክትፈልጥ ኣለካ። እዚ እቶም ኣብ ፖለቲካዊ ዓለም ዘለዉ ጥራሕ እዮም ዝፈልጥዎ። ስልካ ታራ ሰብ እንታይ ዝብል፣ ከምዚኣ ንብል ኔርና፣ ከምዚኣ ንብል ኔርና፣ ከምዚኣ ንብል ኔርና ኢሉ እዩ ዝወስዳ። ታራ ሰብ ኣሰር ናይ ፖለቲካ ዘይብሉ ተኮይኑ ሰብ ማለት እዩ። ነተን ቃላት ንብል ኔርና ኢሉ እዩ ዝወስደን። ኣብ ፖለቲካ ዓለም ዘሎ ሰብ ግን ንብል ኔርና ኣይኮነን፣ ኣበየናይ መድረኽ እንታይ ኢልካ ትዛረብ ስለ ዝፍለጥ። ነቲ መድረኽ ዝመስል ኢኻ ትዛረብ። ኣብ ተስካርሲ እንቋዕ ሓጎሰኩም ኣይበሃልን እዩ። ኣብ መርዓ ከዓ ጽንዓት ይሃብኩም ኣይበሃልን እዩ። ኣበየናይ እንታይ ኢልካ ትዛረብ ዝበሃል ኣሎ። ሕጂ እቲ ጸገም ኣብዚ ደገ ግን ኩሉ እቲ ሜድያ ተሳቲፉ ኩሉ ፖለቲከኛ ስለ ዝብል ነተን ቃላት ቆሚሉ ከምዚ ኢልና፣ ከምዚ ኢልናስ ሕጂ ከዓ ከምዚ ክንብል፣ ትማሊ እንታይ ኮንካ ዲኹም ኢልካ? ማይ ዘንም ተልዩ ጽላል ትገብር። ጸሓይ እንተልዩ ጽላል ኣየድልየካን እዩ። ትማሊ ጽላል ሒዘ ወፅየስ ሎሚ ብዘይ ጽላል ከመይ ገይረ ትብል ኣለኻ ተኾንካ ዝኾነ ጸገም ኣለካ። ኪነው እቲ ታራ ሰብ ዝበሃል መግለጺ ሲ ኪነው ዋላ እውን ናይ ኣእምሮ ጸገም ኣለካ ማለት እዩ። ገድሊ ኣለኒ ኣነ ከንትዖ ኣኻውሕ፣ ሕድርቶም ሰብ ስረ ከይምህምን ከይልሕልሕ፣ ዝገርዘመ እንተሎ በሲሉ ክፈልሕ፣ ዝጎደመ እንተሎ ከስተውዕል ክበልሕ፣ ድሕረት ድንቁርና ናብ ጉድጓድ ክሰጥሕ፣ በርቂ ሓቂ ገይረ ስሪኣን ክጠብሕ፣ ክጋደል እየ ኣነ በሪቑ ክጸብሕ፣ ወላ ምስ ጸብሐ ቀዲመ ክጸንሕ፣ ቃልሰይ ቀጻሊዩ የብሉን ዘጻንሕ። ገድሊ ኣለኒ ኣነ፣ ገድሊ ኣለኒ ኣነ፣ ረጋቢት ሃገረይ ሃገረን ከብላ፣ ዛግራ ደቂ ዛግራ ብኣይ ከይምስላ፣ ጸጋታት እዛ መሬት ክዕቀብ ክሕሎ፣ ንመሬታን ባሕራን ዓጽመይ ክኽልሎ፣ ደመይ ከፍስሰላ ከብስለላ መቑሎ፣ ጓህሪ ኣሎ ኣብዚ ውሽጠይ ማንም ዘይጸሮ። ገድለይ እውን ንሱ እዩ። ክኸውን ዝደልዮ ጓህረይ ከይቕህም ክስረት ከም ርስቲ፣ ናህረይ ከይዝልሕጥ ወነይ ከየስብር ክጠንን ንውሽጢ። ገድለይ ገድሊ ኒሕ እዩ፣ ገድለይ ዘይመዋቲ። እዚ ግጥምታት ናይ ኣወል ስዒድ ትናፍቕዎ ዶ? ኣነ ካብቲ ግዜኡ ኣይሰማዕክዎን፣ ግን ሕጂ ክሰምዖ ከለኹሲ ናይ ብሓቂ ደርፊ ኮይኑ ዝስምዓካ። ኣወል ስዒድ፣ I really hope ኣብቲ ናትካ ስራሓት ሓደ ሓደ ግዜ ድማ ከምዚ ዓይነት ግጥምታት ናይ ብሓቂ ግርማ ኣለዎ፣ ትርጉም ኣለዎ፣ ዕምቆት ኣለዎ። ነዚ እውን ከይትገድፎ ተስፋ ንገብር። By the way፣ ክንደይ ካባና ሓሲብና ንኸውን ኣወል ስዒድ ብዛዕባ ህወሓት ወይ እውን እዚ ናይ ትግራይ ኤሊት ክንዱ ሕማቕ ተዛረበ ወይ እውን ዝዘለፎምን ዘዳኸሞምን ኣይነበረን። ኣብቲ ግዜ ትግራይ ትዕወት ረስኒ ዝነበረሉ ንሱ ከማን ተመሊሱ ምሳቶም ክሰርሕ እየ ይብል ኣሎ። እዚ again think through። ግን ሓንቲ ብዚኣ ዝሰማዕክዋ ቅሬታ ዘላትኒ ድማ ዕወ እንተኾይኑ ኣነ ንብዙሓት ተጋሩ ክፅውዕ ኣብ ቀረባ ግዜ ከዓ ኣነ መቐለ ክኸይድ እየ። መቐለ ክኸይድ እየ ኣብ ቀረባ ግዜ። መቐለ ንመን ርሕቆ መን ኣቕርቦ? ክኸይድ እየ ኣነ ኣብ ቀረባ ግዜ መቐለ ክኸይድ እየ። This is politics። ምስ ተጋሩ ዝነበረና ፅልኢ ክንውለድ ከለና ኣይኮነን ተፈጢሩ፣ መድረኽ እዩ ፈጢርዎ። እዚ መድረኽ እዚ ከዓ ተቐይሩ ኣብ ረብሓና ንቐይሮ። ክንከስሮ ይንደልና፣ ንሳቶም ከዓ ክኸስርዎ የብሎምን። ኩሉ እቲ ሃገራዊ ሚድያ ኣነ ተን ዕብይ ዕብይ ዝበለ ብዙሓት ኣለዉ፣ ብዙሕ ዘይፈልጦም፣ ሶሪ፣ ዳርጋ 200 ገለን ሚድያታት እዩ። ግን ካብኡ ናብኡ እተን ዕብይ ዕብይ ድብላ ድብለ ብናተይ ግን ካብኡ ድዓቢ ክህሉ ክእል እዩ። ኣብ ማሕበራዊ ህይወት ተሳትፎ ድገብሩ። እዚኣ ናይ ወዲ ፃባ መልእኽቲ ከምዚኣ ኢላ ከላይ ኣብ ሶሻል ሚድያ ረኺበያ። ኣብዚኣ እኳ ቁሩብ with all respect ምስ ናይ ወዲ ጣባ it's a little bit too early። ናብ ንሱ ብግሉ ናብ ትግራይ ክኸይድ ንመቐለ ክኸይድ he's welcome as long as the political situation ዘፍቅደሉ ዝኾነ ንክኸይድ ፀገም የብሉን። ግን again ምስ ስታሊን ብሓባር ክንሰርሕ ኢና ዳ ተባሂሉ እምበር ምስ ትግራይ ዘሎ ፖለቲካ ምስ ህወሓት ዘሎ ምስቲ ሓሸውያዊ ዘሎስ ቶታሊ ከም ዝተፈትሐ ጌርና እውን ምዝራብ ዝቐልጠፈ ኮይኑ ይስምዓና። ናተይ ርእይቶ እዩ። እቲ ፖለቲካዊ ኤሊት ኣብ ኤርትራ ዘሎ ኣብኡ እንታይ ተበፂሖም ኣለዉ ዝረኣናዮ ሓበሬታ የለን። ብሓባር ሰሪሕካ ነቲ ዝዓበየ ፀላኢ ንምእላይ ፅቡቕ ዶ? Yes, absolutely, I agree። ግን it might be a little bit too early ድማ ክሳብ ክንዱ ናብኡ ገፅካ ነቲ ህዝቢ ድማ ኣብ ሓፂር ግዜ ድማ step by step ክኽየድ እንተዝኽእል ፎርማሊቲስ እውን እንተዝግበረሉ ፅቡቕ ነይሩ። ኣነ ኮይኑ ዝስምዓኒ ናተይ ርእይቶ እየ ዝብል ዘለኹ። ወዲ ጣባ ፐርፌክትሊ ናቱ ርእይቶ ዘለዎን ርእይትኡ ኣፀቢቑ ክገልፅ ዝኽእልን ክምጉት ዝኽእልን ሰብ ምዃኑ ይፈልጥ እየ። ስለዚ በቲ ኮይኑ በቲ maybe step by step ኣይንቐልጥፎ። እቲ ህዝቢ እውን ካብ ኤርትራ እውን እኮ ሓደ ወግዓዊ መልሲ ዝመፀ የለን። ምናልባት ኣወል ኢሉ ኣሎ። ኣወል ስቕ ኢሉ ካብ ነብሱ ካብ ርእሱ ክብል ዝኽእል ኣይኮነን፣ ካብ ውሽጢ ኤርትራ ስለ ዝብል ዘሎ። To some extent ፖለቲካዊ ፖሊሲ እውን ክኸውን ይኽእል እዩ። ግን again እታ ናይ ወዲ ጣባ ግን ቁሩብ ዝተሃወኸት ኮይና ተሰሚዓትኒ። ንሱ ብውልቁ የስ፣ ግን ነቲ ህዝቢ ክሳብ ክንዱ ኣብ ከምዚ ሕጂ ዘሎ ኩነታት ናብን ናብን ናብትን፣ ምክንያቱ እንታይ ክፈጥር ይኽእል እዚ እቲ ስደት ኣብ ኤርትራ ዘሎ እውን ከምዚ ኩሉ ሰላም ኮይኑ ኢሉ እቲ ሰብ ኣብ ዘየድሊ ቦታ ምስዚ ሕጂ ዘሎ ኣብ ትግራይ ዘሎ ፀገማትን ገለመለን ሽፍትነትን ሕጊ ኣልቦነትን ካልእ ግዳያት እውን ክፈጥር ስለ ዝኽእል ካብ ዝብል ርእይቶ እዩ ዘለኒ። ግን ምስ ወዲ ጣባ I hope ኣብ ካልእ ግዜ ተራኺብና ብዝያዳ ንዘራረበሉ ንኸውን። ናይ ሎሚ ኣርእስቲ ኣብዚ ክውድእ እየ። ላይክ ግበሩ፣ ሰፖርት ግበሩ፣ ናትኩም ደገፍ ናትኩም ርእይቶ ኣይተቋርፁ እናበልኩ ምስዚኣ ፅብቕቲ ቪድዮ እንተፈሊጥኩማ ሽማ ፀሓፉለይ ኣብ ታሕቲ እታ ትስዕስዕ ዘላ መን ምዃና።